سلام زخبركم تخطاتلتي سينما سمرة كمي تتنحو زيناتات سبورتن وشتا هاجرن وطان حيزنا لكم قريبنا لنا بينام جرماي بخبز بلا أجباب علة لدته يخبر عب عسران حدن كفلا زمن كابز تولدو أتقدم يعود مدرك قدم بشكلتها زخانة بينام جرماي يتنزمت صفت كدفر زي الكبري بسمو زت حفيو أتقدمي أفريقيا وعود مدالة شامبيون عالم قدمي تأليم أفريقيا وعود مدرك جراند تور قدمي أفريقيا وعود ناي كلاسيك وورلد تور قدمي تأليم أفريقياوي عود حموش تميتي نتبي قدمي أكتاتيلو سلسة جزء بولت أفريقياوي تقدمي زت سماء كمون قدمي نويح كونترات مسحنت كلب زفرميو بيني تأنكو عم بساق اصبتا وددر اتأنكو بولت أفريقيا أو رجات حنزات اتأنكو بمودادر تبات زوسدة بيني لوم علة لدتو يبعلالو هابي بيرثداي فيني كلبو انتر ماتش اب قدمي اشعه دغفتو مس دق غانتو بمخان نزخبر عله لدتو بدمقت اب علملو انقعنا مبل 23 عله لدتك اب قعكا زترفي وزمنك املاخ يباركو عوت يبزح انقع اب قعكا نبلو نزحبن هاجر سينما سمره دما بمخنيات عله لدتو سني منيتنا نقلد أقدم بلاب تزازم وددر ماراثون دقو 2023 إيرتراوين أتليتات برهان تأجين قويتهم كفلن نساسين شادشين درجة بمحز دمق عوت أمزجيبهم نزي أبدو بكوريا كتما دقو استخايدة وددر ماراثون إيتوبياويت أتليت ملكاس منجشاك قدام يكون كعوة كله كينياوي أتليت استانلاي باتكي بروش كالاي درجة بمحز برور ميدالية إيرتراوي أتليت برهان تأجي سالساي درجة بمحز دمه نحاس ميدالية تشليمهم وزيت ماراثون دقو قدام ملكاس منجش شاكل 9 6 دقيقة 49 كاليتن كالاي ستانلين بيت كيبروج كل 9 7 دقيقة سالساي برهانة تسقاي كل 9 7 دقيقة 21 كاليتن شارشاي قويتهم كفلة كل 9 8 دقيقة 14 كاليتن أبز حلف عمت أبز وددر إيرترايت أتليت نازريت ولدو أمني دك أنستيو نعبيت أتليتات سعيرات تعواتيت ماراثون دقو منبارة يذكر جراون ماراثون دقو نقويا فقر زلوم زتفلاليو حقرات أب حدا زراخبي نخل سب ترقم زلو مدب ንምእንጋድ ልባው ተስፋ ዘሎ ኣህግራው ማራቶን ደጉ ንኹሉ ፍቕሪ ጉያ ከዕብዮን ብጉያ ጥዑይ ህይወት ከስፍሕን እዩ ብሽም 2.6 ሚልዮን ዜጋታት ደጉ ንኹሎም እንቋዕ ደሓን መጻኩም ንብል ኣብ ደጉ ትገብርዎ ዘለኹም ውድድር ተዘካርን መሳጥን ክኸውን ተስፋ ንገብር ደጉ ኢንተርናሽናል ማራቶን ዓመታዊ ውድድር ማራቶን ኮይና ወርሒ ሚያዝያ ኣብ ደጉ ደቡብ ኮርያ ዝካየድ እዩ ኣብቲ ውድድር ምስ ሙሉእ ኮርስ ማራቶን 10 ኪሎ ሜትር ውድድር እውን ይካየድ እዩ እዚ ውድድር ኣብ ኩክ ቻፖሶንግ መዘከርታ ፓርክ ደጉ ዝጅምርዩ እቲ ውድድር ብደጉ ሜትሮፖሊታን ከተማ ፌደሬሽን ኣትሌታት ኮርያ KAF ዝዳሎ ኮይኑ ሕግታት ፌደሬሽን ኣትሌት ኮርያ ዝኽተል እዩ ደጉ ሜትሮፖሊታን ከተማ ነቲ ውድድር ቀሊልን ትርጉምን ዘለዎ ንምግባር ንውድድር ትዳሎ ኩሉ ሰብ ከስተማቕሮ ዝኽእል ኣህግራዊ ፍጻሜ ዝሓለፈ ሰንበት ኣብ ደጉ ብበዓል ዝተመልአ እዩ ነይሩ ደጉ ኢንተርናሽናል ማራቶን ኣብ መወዳእታ ኣብ ውቅብ ፀሓያዊ ሰንበት ብታሪክ ክብረ ወሰን 15,561 ተሳተፍቲ ካብ 12 ዝተፈላለያ ሃገራት ተኻይዱ ብተወሳኺ ውድድር ጽርግያ IAF ሲልቨር ሌቨል ተባሂሉ ካብ ዝድየብ ንዳሓር መበል 10 ውድድር ኣመዝጊባላ ኩሉ ሰብ ኣብዚ ኣብቲ ኣብ ሙሉእ ዓለም ብርክት ዝበሉ ናይ ከተማ ፍጻመታት ዝካየደሉ ኮክ ቻፔንሶን መዘከርታ ፓርክ ተኣኪቡ ነቲ ውድድር ተሳቲፍዎ ኤርትራዊ ሽወደናዊ ተስፋልደት ስምዖን ተኪኤ ስታትስቲካዊ ውልቃዊ ሓበሬታዊ ከም ዘረድኦ ተስፋልደት ብ4 ሰነ 1997 ኣብ ኤርትራ እዩ ተወሊዱ ካብ ሓንቲ ካብ ዓበይቲ ከተማታት ሽወደን ዩቲበሪ ጎተንበርግ ድማ ዓብዩ 175 ሴንቲሜትር ቁመት ዘለዎ ተስፋልደት 65 ኪሎ ግራም ይምዘን እዚ ምልክታት ተሓሕዞ ኩዕሶ ንህፃናት ማይ ተመናይ ክዘልል ከሎ ንህፃናት መንደፈራ ክጎይን ከሎ ንህፃናት ከረን ብሩህን ፍሕሽውን ገጹ ንተፃወቲ ኩዕሶ ጊንዳዕ ደረት ቁመንኡ ንህፃናት ዓዲ ቀይሕ ጥዑም ባህርያቱን ህፃናት ባሮንቱ ዘዘኻኸረኒ ተፃዋታይ እዚ ንፈለማ እዋን ብኣካል ናይዚ ዝነብረሉ ዞባ ዩምትላንድ ማእከል ስሕበት ዝኾነት ከተማ ኦስትሩንሱድ እየርእዮ ኣብዛ ናይዛ ዞባ ክለብ OFK ድማ ን18 ኣዋርሕ ተፃዊቱ ብዙሓት ኤርትራውያን ናብ ቤተ ክርስቲያን ክመፅኡ እንከሎ እኳ ይርእይዎን ተነበሩ መንዩ ተስፋልደት ግን ዳርጋ ብዙሕ ሰብ ኣይተላለዮን ዝበዝሐ ግዜ ኣብ ልምምድ የሕልፎ ስለዝኾነ ድማ ቀሪብካ ንምዕላል እውን ዝምችእ ግዜ ኣይተረኽበን እዚ ሓደ ካብ ፃዕራማት ተፃወቲ ኩዕሶ
እግሪ ዝኾነ ተስፋ ልደት ኩዕሶ እግሪ ምጽዋት ምስ ክለባት ዩቲበሪ ፈሊምዎ ማሪ ሆምለስ ቦልክ ድማ ነዚ ዘለዎ ምስሊ ክሕዝ ባይታ ዘንጸፈት ክለብያ ጉዕዞ ተስፋ ልደት ኣብ ዩቲበሪ ደው ኣይበለን ክእለቱን ብቕዓቱን ወዲ 16 ዓመት እንከሎ ኣብ ክለብ ኖርሾፒንግ ክጻወት ኣኽኢልዎን ን3 ዓመትን ፈረቓን ምስታ ጋንታ ድሕሪ ምጽዋቱ ድማ ናብ ቤልጅማዊት ጋንታ ጀነት ተሸይጡ ኣብ ቤልጅየም ናይ 6 ኣዋርሕ ሓፂር ጻንሒ ዝነበሮ ኣርሓም ማእከል ሜዳ ተስፋ ልደት ናብዛ ናይ ዞባ ጋንታ እዩ መጺኡ ናብ ክለብ ኦኤፍኬ ምዛ ክለብ ድማ ከምቲ ኣቐዲሙ ዝሓበርክኹም ጽቡቕ ናይ ጸወታ ግዜ ኣሕሊፉ ብፍላይ ድማ ኣብቲ ናይ ኤውሮጳ ሊግ ጸወታ ኣንጻርታ ፍልጥቲ ክለብ ዓዲ እንግሊዝ ዝኾነት ኣርሰናል ክጻወት ክኢሉ እዩ ድሕሪ ናይ ኦኤፍኬ ጉዕዞ ናብ ፎረንቲና ሲታርድ ከምኡ ድማ ኣብ ጂኤ ኤግለስ ኣብ ሆላንድ ድሕሪ ምጽዋት እንሆ ናብታ ማእከል ርእሰ ከተማ ሽወደን እትርከብ ክለብ ሃማርፒ ንምጽዋት ናይ 4 ዓመት ነዊሕ ኮንትራት ፈሪሙሎ ስፖርታዊ ተስፋ ልደት ንሃገራዊት ጋንታ ሽወደን እውን ካብ ወዲ 15 ዓመት ጀሚሩ ክሳብ ናይ ዓበይቲ ኣበርኪቱላ እዩ ኣብ 2019 እውን ኣሰልጣኒ ሃገራዊት ጋንታ ሽወደን ኣብ መዝገብ ምሩጻት ኣባላት ኣስፊርዎ እኳ እንተነበረ ቦትኡ ከውሕስ ግን ኣይከኣለን ወዲ 25 ዓመት ተጻዋታይ ክለብ ሃማርፒ ኤርትራዊ ሽወደናዊ ተስፋ ልደት ሃኒጽዎ ዘሎ ተመክሮን ኣኻዕቢትዎ ዘሎ ልምድን ኣብዛ ሓዳሽ ክለብ ከርእዮ ልዑል ትጽቢት ከም ዝግበረሉ ዳይሬክተር እታ ክለብ ዩሱፍ ያንሶን ይገልጽ ብወገነይ ነዚ ዓብ ዝላ ተጻዋታይ ኩዕሶ እግሪ ዝኾነ መንእሰይ ተስፋ ልደት ኣድናቖተይ እናገለጽኩ ብዙሓት ኣብ ቦትኡ ዘለዉ ህጻናት መንእሰያት ኣብ ዝነጥፍሉ ዓውዲ ምስ ህዝቢ ከነፋልጦምን ከነተባብዖምን የዘኻኽር ንመንእሰይ ተስፋ ልደት ድማ እንቋ ሓጎሰካ ብምባል ዓወትን ኣሳልጦን ዘለዎ ናይ ስፖርት ግዜ ክሕልፍ ንምንየሉ ናይ ሎም ዕለት ናይ ምስጋር ዜና ፒኤስጂ ኣብ መወዳእታ ናይዚ ዓመት ስፖርት ውዕሉ ዝወደአ ተዓዋቲ ዋንጫ ዓለም ሊዮነል መሲ ምስታ ክለብ ዘለዎ ውዕልን ተሓዲሱ ክሳብ ዝደለየ መጠን ገንዘብ ክኸፍልዎ ምዃኖም ብወግዒ ፍሊጣላ ክለቡ ነበር ባርሴሎና ነዚ ኣርጀንቲናዊ ኣብ ክራማት ምፍራም ኣብ ዝርርብ ከም ዘለዉ ትማል ዓርቢ ምግላጻ ዝዝከር እዩ ካብ እንግሊዛዊት ክለብ ሊድስ ዩናይትድ ናብ ባርሴሎና ዝተጸንበረ ራፊና ድሕሪ 1 ዓመት ካብታ ክለብ ክወፅእ ርግጸኛ ኮይኑሎ ኣርሰናል ንተጻዋቲ ላሊጋ ፈረንሳዊ ክለብ ዓባይ ሪያል ማድሪድ ኣማኒ ቀዳማይ ዕላማ ኮይኑ ብተወሳኺ እውን ክለብ ሊቨርፑል ነዚ ተጻዋታይ ተገዳስነት ይሕዲራትሉላ ሪያል ማድሪድ ንነዊሕ እዋን ጸንሐ ፈረንሳዊ ኣጥቃዒ ኪልያን ሙባፔ ንምፍራም ክትጥቀመሉ ትኽእል እያ ቾኣማኒ ኣብ 2024 ካብታ ክለብ ክወፅእ ከም ዝደሊ ድሕሪ ምግላጹ እዚ ሓሳብ ዳግም ተበራብሮ ዘላ ማንቸስተር ዩናይትድ ኣብ ዝኽራማት ተጻዋቲ ማክቶሚናይን ቪክቶር ሊንድሎፍን ክትሸይጥ እያ ማክቶሚናይ ብክለብ ኒውካስትል ክድለን ከሎ ተኸላኻላይ ሊንድሎፍ ድማ ብእስጳኛዊት ክለብ ኣትሌቲኮ ማድሪድ ኢጣልያዊት ክለብ ኢንተር ሚላን ይድለሎ ውዕሉ ኣብ ምዝዛም ዝቐረበ ዴቪድ ደሃያ ኣሰልጣኒ ነበር ሮማ ዒላማ ክገብረሉ እንከሎ ቶተንሃም ድማ ነቲ እስጳኛዊ ሓላዊ ልዳት ሆገን ሎሪስ ክትክኦ ትፅዕራላ ማንቸስተር ዩናይትድ ንቪክቶር ኦስሚን ንምፍራም ኣብ ትገብሮ ዘላ ጻዕሪ ካብ ክለባት ፕሪምየር ሊግ ዝኾነት ክለብ ቸልሲ ተሪር ውድድር የጋጥሞ እዚ ተጻዋታይ ንባህር ተጻዋታይ እታ ክለብ ነበር ዲዲር ድሮግባ ዘለዎ ኣድናቆት ኣብዚ ዝውውር ክሕግዞ ምዃኑ ይእመን ቸልሲ ንየማናይ ተኸላኻላይ ሪስ ጄምስ ንመሓዝ ክሰርሕ ከም ዘለዋ ክግለጽ እንከሎ ሪያል ማድሪድ ድማ ኣብ ክራማት ዓቢ ናይ ዝውውር ሕሳብ ክትገብር ትጽቢት ይግበር ሓላዊ ልዳት ክለብ ኣርሰናል ኣሮን ራምሳይል ብሸቶ ብዘይ ምድሓኑ ተበሳጭው ኣርቴታ እውን ከምኡ ይስምዖ ድዩ ተባሂሉ ይሕተት ብርግጽ እወ እዚ ንገዛእ ርእስና ክንሰርዖ ዝግባአና መዐቀኒ እዩ ነታ ናይ ፍጹም ቅላዕ ሳንዱቕ ብዝበለጸ ክንከላኸል ኣለና ፍልሊ ሸቶ ኣገዳሲ እዩ ኣብቲ ጸወታ ዝሓሸ ናይ ፍልሊ ሸቶ ክህልወና ነይርዎ ዝያዳ ንነብስና ክንሓትት ኣለና ኣሰልጣኒ ፓሪስ ሴንት ጀርመን ክሪስቶፈር ጎልቴር ፈረንሳዊ ሃብታም ክለብ ድሮን ዝቕጽል ዓመት ስፖርት መደብ ክትገብር ከም ዘለዋ ኣፍሊጡ እቲ ኣሰልጣኒ ብምውሳኽ ኣብ መጻኢ ኣብታ ክለብ ከም ዝጸንሕ ብዝምልከት ዝኾነ ስክፍታ ከም ዘይብሎም ሓቢሮም እታ ክለብ ቅድሚ ኣህግራዊ ጸወታ ዝነበረ ሰሙን ኣብ ሜዳ ብክለብ ሊሊ 2-0 ስዕረት ከም ዘጋጠማ ዝዝከር ኮይኑ ኣብ ሊግ ፈረንሳ ብዘይተጸበይዎ መንገዲ ብተደጋጋሚ ስዕረት ይገጥሞም ኣሎ ብተወሳኺ ኣሰልጣኒ ጎልቴር ውዕል ተዓወት ዋንጫ ዓለም ኮኸብ ሊዮነል መሲ ንምሕዳስ ጻዕርታት ትቕጽል ከም ዘላ ኣፍሊጡ ንሉካኩ የድንቆየ ግን ኣብ መወዳእታ ናይዚ ዓመት ስፖርት ክውስን ቤልጅማዊ ኮኸብ ሮሜሉ ሉካኩ ኣብ መወዳእታ ናይዚ ዓመት ስፖርት ናብ ቸልሲ ክምለስ ምዃኑ ኣሰልጣኒ ቸልሲ ግራሃም ፖተር ድማ ብዛዕባ ተጻዋታይ ተዛሪቡሎ ኣብዚ ሕጂ እዋን ብልቓሕ ኣብ ካልእ ክለብ እዩ ዘሎ ዓመተ ስፖርት ብጽቡቕ ክዛዘም ኣገዳሲ እዩ ድሕሪ ኣብ ክራማት ውሳነ ክውስን እዩ ሉካኩ ሕጂውን ተጻዋታይ ቸልሲ ዝሕሰብ ዘሎ ብርግጽ ድማ ንከታተሎ ኣለና ሮሜሎ ብሉጽ ተጻዋታይ እዩ ቅዲ ጸወቱ ደስ ይብለኒ የድንቆየ እዚ ግን ኣብ ክረምቲ ክንዘራረበሉ ዝግባአና ነገር ኢሉ
ኣነ ኣብዚ ዘለኹ ነታ ጋንታ ክሕግዘ ክሪስቲያን ስቴሊኒ ኮንተ ካብ ቶተንሃም ምእላይ ቁኑዕ ውሳነ ምንባሩ ኣብ ዝተረፉ ፀወታታት ነታ ጋንታ ክሕግዛ ድሉው ምዃኑ ገሊጹ። ምውፃእ ኮንተ ካብ ቶተንሃም ንኹሉ ዝበለፀ ውሳነ እዩ ነይሩ። ምስ ኮንተ ዘለኒ ርክብ ኣይቅየርን እዩ። ኣብ ትሕቲኡ ብዙሕ ተመሓይሸ በዚ ድማ ኮንተ የመስግኖ። ቶተንሃም ኣብ ፀገም የለን። ኣብ ግዜ ሕማም ኮንተ ነታ ጋንታ ይመርሓ ስለ ዝነበርኩ ንዓይ ዝተቐየረ ነገር የለን። ኣብ ቶተንሃም ዘለኹ ግዜ ከጥፍእ ኣይኮንኩን። ኣብዚ ዘለኹ ነታ ጋንታ ክሕግዝ እየ። ክሳብ መወዳእታ ዓመት ስፖርት ሸወቶታት ስለ ዘለና ነዛ ጋንታ ነዚ ዕላማታት ክትበፅሕ ክሕግዝ ኣለኒ። ኣነ ባዕለይ ክኸውን ኣለኒ። ነታ ክለብ ንምሕጋዝ ነብሰይን ባህርያተይን ክጥቀመሉ እየ። 10 ፀወታታት ተሪፍና ኣሎ። እቲ መስርሕ እንታይ ክኸውን ከም ዝኽእል ክንርኢና ክብል ክሪስቲያን ስቴሊኒ ገሊጹ። ብመሰረት ጸብጻብ ፈረንሳዊት ማዕከን ዜና ስፖርት ዝኾነት ከምዚ ትብል ሱዑዳዊት ክለብ ኣልሂላል ውዕሉ ክሕድስ ዝኣበየን ካብ ፓሪስ እንተወፂኡ ናብ ባርሴሎና ናይ ምምላስ ተኽእሎ ከም ዝዓበየ ዝንገረሉ ሊዮናል መሲ ከተፈርሞ መደብ ከም ዘለዋ ይፍለጥ። ሪያል ማድሪድ ኣብ ሊቨርፑል ንመጻኢ ኣብታ ጋንታ ናይ ምጽናሕ ዘጠራጥር ዘሎ ብሉፅ ተጻዋታይ ግብጻዊ መሐመድ ሳላሕ ኣብ ራዳር የእትያቶላ። ብዘይካ ሳላሕ ተጻዋቲ ቶተንሃም ሃሪ ኬንን ተጻዋታይ ናፖሊ ቪክቶር ኦስመንን ዓይኖም ዝጠመትዎም ከዋኽብቲ እዮም። ክለባት ፕሪምየር ሊግ ኣብ ባርሴሎና እኹል ናይ ጸወታ ዕድላት ብዘይምርካቡ ብናይ ስጋ ኣቦኡ ቦሪፋቲ ጸቕጢ ዝግበረሉ ዘሎ አንሱ ፋቲ ንምፍራም ይቃለስ ኣለዋ። ብዘይካታ ዝሓሸ ናይ ምፍራም ዕድል ከም ዘለዋ ዝንገረላ ማንቸስተር ዩናይትድ፣ ቸልሲን ኣርሰናልን ኒውካስትል ዩናይትድን ነዚ ወዲ 20 ዓመታት ቃዒ ንምፍራም ይንቀሳቐሳ ኣለዋ። ሰለስተ ተጻዋቲ ማንቸስተር ዩናይትድ ካብታ ክለብ ክወፁ ይኽእሉ እዮም። ሰለስተ ተጻዋቲ ማንቸስተር ዩናይትድ ካብታ ክለብ ክወፁ ይኽእሉ እዮም። ቪክቶር ሊንዶሎፍን በኣትሌቲኮ ማድሪድን ኢንተር ሚላንን፣ ስኮት ማክቶሚናይ ድማ በኒውካስትል ዩናይትድ ዝድለ ኮይኑ ሓድሽ ውዕል ምፍራም ዝኣበየ ደሃያ ናብ ኢጣልያ ክኸይድ ይኽእል እዩ። ዳይሬክተር ኢንትራክተር ፍራንክፈርት ማርክ ክሮሽ ብማንቸስተር ዩናይትድን ፓሪስ ሴንት ጀርመን ዝድለ ዘሎ ራንዳል ኮሎሙኣኒን ካብ ፀወታ ክወፅእ ሓሳብ ከም ዘይብሉ ገሊጹ። እዚ ኣብ ኩሉ ውድድራት 16 ሸቶታት ብምዝጋብ 10 ሸቶታት ኣሲስት ዝገበረ ፈረንሳዊ ኣጥቃዓይ ኣብታ ክለብ ኣብ ዝጸንሓሉ ቀዳማይ ዓመት ዓቕሙ ኣርእዩ እኳ እንተነበረ እታ ክለብ ቡንደስሊጋ ንሽኳና ካማንዳ ብሓሳብ ክትስእኖ ኣይትደልን እያ። ፓሪስ ጀርመንን ባርሴሎናን ኣብ ማንቸስተር ሲቲ ቀዳማይ ምርጫ ክኸውን ዘይከኣለ ኣይመሪክ ላፖርት ንምፍራም ይቃለስ ኣለዋ። ቶተንሃምን ቸልሲን ንተስፋ ዘለዎ ማእከላይ ተኸላኻላይ ኢንተር ሚላን ኣሌሳንድሮ ባስቶኒ ንምፍራም ተገዳስነት ኣርአን። ሊቨርፑል ኣብ ግዜ ዋንጫ ዓለም ምስ ሞሮኮ ድንቂ ጉዕዞ ዘካየደን ካብታ ክለብ ገዲፉ ናብታ ዝዓበየት ጋንታ ክሰጋገር እትደሊ ሶፊያ ኣምራባት ንምፍራም ምስ ፈረንቲና ዝርርብ ጀሚራ ኣላ። ቸልሲ ኣብ ልዕሊ ማሰን ማውንት 70 ሚልዮን ፓውንድ ጨረታ ኣቕሪባቶ። ድሕሪ ምሻም ቶማስ ቱሸል ጀርመናዊት ሓያል ጋንታ ባየር ሙኒክ ንካይ ሃቨርትዝን ማውንትን ትደልላ። ሊቨርፑል ድማ ንጉዳይ ማውንት ብቐረባ ትከታተሉላ። ምስ ኣጥቃዓይ ፀገም ዘለዋ ቸልሲ ቪክቶር ኦስመኒ ንምፍራም ተገዳስነት ኣርያ። በዚ ሕጂ ዘለዎ ብቕዓት መሰረት ምስ ሉካኩ ብዙሕ ቀጻልነት ዘይብላ ብሉዝ ኣብ ክራማት ካልእ ክብረ ወሰን ዝውውር ስጉምቲ ክትገብር ትኽእል እያ። ግሪሊሽ ብዛዕባ ኣርሰናል ዓባይ ጋንታ ምዃና ርዱይ ኣብዚ እዋን ኩሉ ሰብ ኣብ ኢዶም ዘሎ ንኽረኽቦ ዝከኣለና ኩሉ ክንገብር ክንፅዕር ኢና። ድሕሪዚ ኣርሰናል ነጥቢ ክትስእን ኣይመስለንን። ሕጂ እውን ብዙሕ ፀወታታት ንብዙሕ ነጥቢ ክትፃወት ኣለዋ። ብዙሕ ክትፃወተሉ ዘለዋ እዩ። ብዙሕ እውን ክኸውን ይኽእል እዩ። ኣብዚ ዓመት ስፖርት ብዛዕባ ቅዲ ኣርሰናል እንተሓቲትካኒ ድሕሪ ሓደ ሰሙን ካብ ኤፍኤ ካብ ወፅያ ከምኡውን ድሕሪ ሓደ ሰሙን ካብ ዩሮ ሊግ ክትወፅያ። ስለዚ ኣብ ሰሙን ንሓደ ፀወታ ይፃወቱ ኣለዉ። ትኩረቶም ፅቡቅ ክኸውን ኣለዎ። ክትዳሉ ትኽእል ኢኻ። ክንድኡ ዝኣክል ነጥቢ ዝወርድ ኮይኑ ኣይስማዕንን እዩ። ኣሰልጣኒ ማንቸስተር ሲቲ ፔፔ ጓርዲዮላ ከምዚ ይብል ኣብ ዝሓለፈ 4 ዋንጫ ፕሪምየር ሊግ ናይ ምዕታር ተመክሮ ካብ ዝህልወኒ ሕጂ ኣብ ደረጃ ኣርሰናል ክህሉ ይመርፅ። እቲ ብልጫ ብ8 ነጥቢ ይቅድመና ምህላው እዩ። ሓንሳብ ሓሊፋ እያ ቅድሚ ሕጂ እውን ሓሊፋቶ እያ። ተመክሮ ፈፂሙ ኣይሕግዘናን እዩ። ጃክ ግሪሊሽ ኣብ ናይ ሎሚ ፀወታ 89 ደቂቕ ተፃዊቱ ሓንቲ ሸቶ ሓንቲ ኣሲስት 100 ዕውድ ድሪፕል ኣብ 6 ናይ መሬት ውድድራት ተዓዊቱ 9 ነጥቢ ደረጃ ፀወታ ሒዙ ኮኸብ ናይቲ ፀወታ ተባሂሉ ተፀዊዑ። ፔፕ ጓርዲዮላ ኣብ ስታድየም ኢትሓድ ምስ ማንቸስተር ሲቲ ኣብ ዘካየዶ 128 ፀወታታት ፕሪምየር ሊግ ሎም መዓልቲ ኣንጻር ሊቨርፑል ዘካየዶ ፀወታ መበል 100 ዓወቱ ኣመዝጊቡ። ሪያድ ማህረዝ 55 ኣሲስት ብምምዝጋብ ኣብ ታሪክ ፕሪምየር ሊግ ዝበዝሐ ኣሲስት ዝረኸበ ኣፍሪቃዊ ተፃዋታይ ኮይኑ ተፃዋታይ ናይ ዝወርሒ እዚ ፈረንሳዊ ኣጥቃዒ ኣትሌቲኮ ማድሪድ አንቶኒዮ ግሪዝማን ኣብ ወርሒ ላሊጋ ስፓኛ ብሉፅ ተፃዋታይ ወርሒ መጋቢት ኮይኑ ተመሪፁ። ኣብዚ ዓመት ስፖርት ኣብ ፕሪምየር ሊግ ዝበዝሑ ሾቶታት ዘመዝገቡ ተፃዋቲ ኤርሊን ሃላንድ 28፣ ሃሪ ኬን 21፣ ኢቫን ቶኒ 17። ፔፕ ጓርዲዮላ ብዛዕባ ጁልያን ኣልቫሬዝ ሾቶታት ጥራይ ዘይኮነ ኣብ ኩሉ ይሳተፍ፣ ካልኣይ ኣሲስት፣ ሳልሳይ ምስ ኩዕሶ ኣዝዩ ንፍዑ ፍሉይ ተፃዋታይ እዩ። ምስ ሃገራዊት ጋንታ ኣርጀንቲና እዩ ዝፃወት፣ ሻምፒዮን እዩ ነይሩ ምስ ሊዮነል መሲ። ፔፕ ጓርዲዮላ ብዛዕባ ናይ ሎሚ ፀወታ ኣብ ውሽጢ 7 ዓመታት ሎሚ ዝበለፀ ብቕዓት እታ ክለብ እዩ። ግሪሊሽ ድሕሪ ፀወታ ናብ መቐየሪ ክዳን ምስ ኣተና ኣነ ናብ ሽቓቕ ኣተኹ ሎሚ ንጎ ሓሚመ ነይረ። ጉንዶጋንን ማህረዝን ሎሚ ናይ ሮመዳን ፀይሞም ከለዉ ንጋንቶኦም ብሉፅ ብቕዓት ኣርዮማ
ኬቨን ዶብራይን ያያ ቶረ 62 ሾቶታት ኣብ ፕሪምየር ሊግ ማዕረ ገይርዎ ኣሎ። ያያ ቶረ ጸወታታት 230 ሾቶታት 62 ኣሲስት 32 ዋንጫ 3 ኬቨን ዶብራይን ጸወታታት 236 ሾቶታት 62 ኣሲስት 98 ዋንጫ 4 ሕጂ ሪያድ ማህረዝ ኣብ ታሪኽ ፕሪምየር ሊግ ንዲዲየር ድሮግባ በሊጹ ካብ ዝኾነ ኣፍሪቃዊ ተጻዋታይ ንላዕሊ ኩዓሳሱ ኣሲስት ብምምዝጋብ ንዲዲየር ድሮግባ በሊጹ ኣሎ። 274 ጸወታታት ተጻዊቱ 82 ሾቶታት 56 ኣሲስት ብምግባር እዩ ነዚ ክብረ ወሰን ሰቢርዎ ዘሎ ማህረዝ። ሊቨርፑል ኣብ ዝሓለፈ 45 ጸወታታት ፕሪምየር ሊግ ቀዳመይቲ ሾቶ ዘመዝገበትሉ ጸወታታት ተሳዒራ ኣይትፈልጥን እያ። ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዘዳለናዮ መደባት ዕለታዊ ዜና ስፖርት እዞም ዝተኸታተልኩሞም እዮም ነይሮም። በቲ ዘቕረብናዮ መደብ ዓጊብኩም ሓበሬታ ረኺብኩምን ክትኮኑ ተስፋ እንዳገበርና ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና። Cinema Samare, Samare, Kapizi Rapizi, Hailina Rednebe, Filtet Hagwas the Star, Sahab Zini Trufta, Nafsed Nahare, Cinema Samare, Ab Cinema Samare.